ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ሎማዓንቲ ድማ ካብ ስሕተት ትምህርቲ ተሓሎ ብዝብል ኣርእስትና ኣብቲ መበል ሻድሻይ ክፋል ሃይማኖታዊ ወይ ስርዓታዊ ትምህርቲ ኣብ ትሕቲ ዝብል ሰለስተ ክፋል ከም ዘለዉ፣ ቀዳማይ ካብ ሓቂ ዝዘንበለ ምህሮ ሰብ፣ ካልኣይ ኣብቲ ሓቂ ገለ ዝወሰኸ ምህሮ ሰብ፣ ሳልሳይ ነቲ ሓቂ ዝገልበጠ ምህሮ ሰብ ኣብ ዝብል ሰለስተ ንኡስ ክፍሊ ኣለዎ። ኣበይ? ኣብቲ ሃይማኖታዊ ወይ ስርዓታዊ ትምህርቲ፣ religious or traditional teaching። እምበኣር ብፍላይ ኣብታ ናይ ሃ ክፍሊ ዘይኮነሲ ኣብታ ናይ ለ ክፍሊ፣ ኣብታ ናይ ሃ ክፍሊ ካብ ሓቂ ዝዘንበለ ምህሮ ሰብ፣ ኣብታ ናይ ለ ክፍሊ ኣብቲ ሓቂ ገለ ዝወሰኸ ምህሮ ሰብ፣ ኣብቲ ሳልሳይ መበል ሓ ድማ ነቲ ሓቂ ዝገልበጠ ምህሮ ሰብ። ኣነ ግና ኣብታ ለ ክፍሊ ኣብቲ ሓቂ ገለ ዝወሰኸ ምህሮ ሰብ ኣብ ዝብል ኣርእስቲ ብዛዕባ ጥምቀት ህፃናት፣ ብድሕሪኡ ድማ ቅዱስ ቁርባን ብዝምልከት ክዛረብ እየ። ሎሚ ግና ብፍላይ ኣብ ጥምቀት ንህፃናት ካበይ እዩ መፂኡ፣ ናብ ቤተ ክርስቲያን ከመይ ኢሉ ኣትዩ ናብ ዝብል ኣብኡ ከተኩር እየ። ስለዚ እግዚኣብሔር ክዛረበና እዩ እሞ ክንጽሊ ኢና። ኣብቲ መጨረሽታ ሓንቲ ደቂቕ ክተርፎ ከሎ ድማ ንሕሙማት ብሽም የሱስ ክርስቶስ ዝኣምኑ ምንጋፍ፣ ምኽንያቱ የሱስ ጥራይ እዩ ንሞት፣ ንሓጢኣት፣ ንመርገም፣ ንኹሉ ስዒሩ ሓራ ዘውፅአ። ወዱ ሓራ እንተውፅኣኩም ብሓቂ ውፅኣት ሓራ ክትኮኑ ኢኹም ኢሉ ወንጌል ዮሃንስ ምዕራፍ 8 ቁፅሪ 36። ሓቂ ኣብ ክርስቶስ እዩ ዘሎ። እቲ ሓቂ እዩ ሓራ ዘውፅእ። ንሞት ዝሰዓረ ከዓ ንሱ ጥራይ እዩ፣ ካልእ የለን። ኣብ ልዕሊ ኩሉ ከዓ ከም ርእሲ ልዕል ዝበለ፣ ነታ ማሕበሩ ንቤተ ክርስቲያን ድማ በዚ ስም እዚ ክስልጥን ዝሃበ ጎይታ ክብሪ ስብሓት ንስሙ ይኹን። ንዝኣምን ይከኣል። እምበኣር ጥምቀት ንህፃናት ካበይ ጀሚሩ? ስለምንታይ ከ ጌጋ ኮይኑ ተረኺቡ? ሎሚ ተጠንቂቕካ ስምዓኒ። ሃይማኖትካ ክትሕለቕ ክትብል ዘይኮነ ትምህርቲ ከይትምህር ናብ ቃል ኣምላኽ ንመለስ። እምበኣር እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ነመስግነካ። ተዛረበና ክንሰምዓካ። ተን ጽሑፋት ከመየን ኢልና ክንምርምር ከም ሰብ ቤርያ ኣእምሮ ክትበና፣ ልቦና ክትበና ንጽሊ። ንሃይማኖትካ ምሕላቕ ዘይኮነስ ንቃል ኣምላኽ ምሕላቕ፣ ስለ ወንጌል ምምጽራይ ደው ክንብል በዚ ነገር እዚ ክትድግፈና ንጽሊ። ስለ ዝሰማዕካና ተመስገን። ንሰምዑ በዚ ቃል እዚ ተዛረቦም። ንዓይ ክዛረብ ከለኹ ድማ ደግፈኒ። ንስኻ ኢኻ መምህር እሞ ናብ ኩሉ ሓቂ እትመርሕ ብሩኽ መንፈስ ቅዱስ ኣባኻ ንውከል። ብየሱስ ክርስቶስ ስም ኣሜን። ጥምቀት ንህፃናት፣ ቁርባን ንህፃናት ኣብ መጽሓፍ ቅዱስ የለን። እዚ ኣብቲ ቅዱስ ጽሑፍ ምውሳኽን ጌጋ ምትርጓምን ዘምጽኦ ሳዕቤን እዩ። እቲ ቀዳማይ ኣብቲ ቅዱስ ጽሑፍ ዝውስኽ ወይ ዘጉድል፣ እቲ ካልኣይ ድማ ብቀኖና ተመርሚሩ ዝሓለፈ ዘይኮነስ ካብ ትሩፋት መጻሕፍቲ ወይ ካብ ኣዋልድ መጻሕፍቲ ዝብልዎ ዝተወሰኸ እዩ። እቲ ሓቂ ግና ታሪኽ ቤተ ክርስቲያን ክንርኢ ከለና ጥምቀት ናይ ህፃናት ኣብ 313 ዲዮቅሊጥያኖስ ኣዋጅ ክርስትና ነፃ ይኹን ኢሉ እቲ ክስደድ ዝፀንሐን ዘመናት ን200 ዓመት ብዘይ ምቁራፅ ሓራ ይኹን ኢሉ ምስ ኣወጀ፣ ንሱ ነታ ቤተ ክርስቲያን ኣብ መንግስቲ ምስ ጸንበራ ዘይኣምኑ ቆልዑ ከይተረፈ ምጥማቕ ከም ዝተጀመረ ታሪኽ ቤተ ክርስቲያን ምስክር እዩ። ስለዚ ኣብ 325 እዚ ናይ ጥምቀት ቆልዑ ከም ዝተኣታተወ ታሪኽ ቤተ ክርስቲያን ምስክር እዩ። ሃዋርያት ደኣ እንታይ ይገብሩ ነይሮም ነቶም ዝኣመኑ ከጥምቑ ከለዉ? ኣብ ምዕራፍ 5፣ ኣብ ምዕራፍ 8 ግብሪ ሃዋርያት እንተንቢብና፣ ካብ ምዕራፍ 3 ኣትሒዝና ዝኣምኑ ሰባት እዮም ዝጥመቑ ነይሮም። ከይተነሳሕካ ምጥማቕ ኣይነበረን። ንህፃናት ምጥማቕ ኣይነበረን። ስለምንታይ ህፃናት የጥምቑ ከዓ? ምኽንያት ናይቲ ምጥማቖም ካብ ቃል ኣምላኽ ከሪአኩም ክጋደል እየ። ቤተ ክርስቲያን እታ ክርስቶስ ዝመስረታ፣ ሃዋርያት ከዓ ዘቑምዋ ዝጓስይዋ ዝነበሩ ግና ንህፃናት ኣየጥመቐትን። ሓሶት። ከመይ ኢሉ ደኣ መፅዩ? ኣብ ወንጌል ዮሃንስ ካብ ማይን ካብ መንፈስን እንተዘይተወልደ መንግስቲ ኣምላኽ ክሪኣ ዝኽእል የለን ኢልዎ ንኒቆዲሞስ። ካብ ማይን ካብ መንፈስን እንተዘይተወልደ ዝብል ጥምቀት ገይሮም ተርጊሞሞ። ሓሶት። ካልኣይ ናይ ኣዳም ሓጢኣት ስለ ዘለዎ ከይኩነን ኢሎም ብናቶም ስእሊ ኣዳማዊ ሓጢኣት ከይቀዝፎ ከይጠፍእ ኢሎም ንሓልዮት ዝመስል ግን ዘይኮነ፣ ሮሜ ምዕራፍ 5:12 ከድና ክንሪኦ ኢና። ደሓር ኣብ ምዕራፍ 7 ከድና ድማ ህፃን ብግብሩ ስለ ዝፈርድ እግዚኣብሔር፣ ህፃን ብግብሩ ኣብ ቅድሚ እግዚኣብሔር ንፍርዲ ስለ ዘይቀርብ፣ ህፃን ኣብ ቅድሚ ኣምላኽ ንጹህ እዩ። ስለዚ ተጋግዮም ከም ዘለዉ ከርእየካ ክፍትን እዩ። እግዚኣብሔር ተመስገን ይኹን። እምበኣር ተቐዳመይቲ ቤተ ክርስቲያን ትገብሮ ዝነበረት ቅድም ነንብብ። ኣሉ ከይትብል ተጠንቂቕካ ስማዕ። ግብረ ሃዋርያት ምዕራፍ 3፣ ምዕራፍ 5፣ ምዕራፍ 4፣ ምዕራፍ 5፣ እንደገና ምዕራፍ 8፣ እንደገና ምዕራፍ 10፣ እንደገና ምዕራፍ 19 እዚ መጽሓፍ ቅዱስ ንጹር እዩ። ቆልዑ የለውን። ስማዕ፣ ኣስተውዒልካ ስማዕ፣ ኣይትሓሱ። እኳ ደኣ ህፃናት ናባይ ይምፁ፣ ሕደግዎም፣ ንከምዚኣቶም ዝበለ እያ መንግስቲ ኣምላኽ ኢሉ። ኣበይ? ኣብ ወንጌል ዮሃንስ 10፣ ኣብ ወንጌል ማቴዎስ 17፣ ኣብ ወንጌል ሉቃስ 18። ስማዕ፣ ኣብ ወንጌል ማቴዎስ 17፣ ኣብ ወንጌል ሉቃስ 18። እምበኣር ኣብ ግብሪ ሃዋርያት ክኸይድ። ኣብ ግብሪ ሃዋርያት ምዕራፍ 3፣ እንደገና ምዕራፍ 4፣ 5፣ እንደገና 8፣ 10፣ 19፣ ሳልሳይ ምዕራፍ እንታይ ይብል? ጴጥሮስ ምስ ሰበኸ ብዙሓት ሰባት ኣብ ምዕራፍ 2፣ ይቕሬታ፣ ቅድም ምዕራፍ 2 ጴጥሮስ ምስ ሰበኸ በቲ ቃል ዝሰበኾ ጴጥሮስ ተረቲዖም። ዝርታዕ ድማ መን እዩ? ቆልዓ ኣይኮነን፣ ዓብዪ እዩ። ብሓጢኣቱ ዝርታዕ እንታይ ምስ ሰበኸ? ቁፅሪ 37 ካልኣይ ምዕራፍ። ሽዑ እዚ ምስ ሰምዑ ልቦም ተወግአ። ልቡ ዝውጋእ ሲ ብመንፈስ ቅዱስ ብቃል ኣምላኽ ዝርታዕ ይታ። ስማዕ፣ ንጴጥሮስን ነቶም ካልኦት ሃዋርያትን ኣቱም ኣሕዋትና እንታይ ንግበር በልዎም። እቶም ሰምዑ ብመንፈስ ቅዱስ ዝተረትዑ፣ መንፈስ ቅዱስ ምስ መፀ ንዓለም ብዛዕባ ሓጢኣታ ክረትዓ ኢሉ። ወንጌል ዮሃንስ 16 ፍቕዲ 7ን 8ን ኣንብብ። ጴጥሮስ ከዓ እቲ ተስፋ ንዓኻትኩምን ደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝፅውዖም ዘበሉ እዩ እተዋህበ ተስፋ መንፈስ ቅዱስ ማለት እዩ። እሞ ተነስሑ። ዝንሳሕ መን እዩ? ነፍሲ ወከፍ ከዓ ብስም የሱስ ክርስቶስ ንሕድገት ሓጢኣት ይጠመቕ። ሕድገት ሓጢኣት፣ ሓጢኣቶም ክሕደገሎም፣ ምስ ክርስቶስ ተሰቒሎም ምስ ክርስቶስ ከም ዝሞቱ እንተ ደኣ በቲ ቃል ኣሚኖም ሕብረቶም ዝገልጽሉ ይጠመቕ። ህያብ መንፈስ ቅዱስ ከዓ ክትቅበሉ ኢኹም ኢሉ። ህያብ መንፈስ ቅዱስ ህፃን ኣይቅበልን እዩ። ዘይቲ ገጌርካ ሜሮ እናበልካ ትገብሮ ባዕልኻ ዝሰራዕካዮ ሓሶት። ህያብ መንፈስ ቅዱስ ድማ ክትቅበሉ ኢኹም ምስ በሎም፣ ካብዚ ቄናን ወለዶ እዚ ድማ ደሓኑ። ቄናን ወለዶ ዝሪኦም ዘሎ ዝኣመነ እንተጠምቀን ክድሕን እዩ ሲ ምድሓንሲ ካብቲ ቄናን ወለዶ እዩ ምድሓን። ማርቆስ ምዕራፍ 16 ቁፅሪ 15ን 16። ካብዚ ቄናን ወለዶ እዚ ድሓኑ። ኣብ ዝሪኦም ዘሎ ቄናን ጠዋይ ናብ ወንጌል ምምፃእ ዝኣበየ ካብኡ ክፍለዩ። ብምንታይ? ብጥምቀት ክድሕኑ። ካብዚ ኣኪት ዓለም ከድሕነና ኢሉ ገላትያ ምዕራፍ 1 ቁፅሪ 3ን 4ን። እምበኣር ካብዚ ቄናን ወለዶ እዚ ድሓኑ እናበለ ከዓ ብዙሕ ካልእ ቃል መስከረሎምን መዓዶምን። ዝመዓድ፣ ዝመሃር፣ ዝምስከረሉ ዓብዪ እዩ። እቶም ሽዑ ዘረብኡ ባህ ኢልዎም እተቐበልዎ፣ ባህ ኢሉካ እትቕበሉ ዓቢ ክትከውን ኣለካ። ተጠምቁ። በታ መዓልቲ እቲ ኣስታት 3000 ነፍሳት ናብታ ማሕበር ተወሰኹ፣ ተወሲኾም። ደሓርከ ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎት ከኣ ጸኒዖም ነበሩ። እቶም ዝደሓኑ ቆልዓ ኣታ ኣስተውዕል፣ ብሽም የሱስ ኣስተውዕል። ምዕራፍ 3 ድማ ከምኡ ተነስሑ ኢልዎም። ቁፅሪ 17፣ 18 እንታይ ኢልዎም? ሕጂ ድማ ኣሕዋተየ፣ ከምቶም መኳንንትኹም ነዚ ብዘይፍልጠት ከም ዝገበርኩም እፈልጥ ኣለኹ። ንክርስቶስ ክሰቕልዎ ከለኹም ብዘይፍልጠት እዩ ኢልዎም። ግናኸ ክርስቶስ መከራ ከም ዝረክብ ኣምላኽ ቅድም ብኣፍ ኩላቶም ነቢያት ዝነገሮ ከምኡ ፈጸሞ። እምበኣርከ ሓጢኣትኩም ምእንቲ ክድምሰሰልኩም፣ ካብ ገጽ እግዚኣብሔር ከኣ ዘመን ዕረፍቲ ምእንቲ ክመጸልኩም፣ እቲ ቅድም ንዓኻትኩም እተሓርየ ክርስቶስ ከኣ ምእንቲ ክሰደልኩምሲ፣ ተነስሑን ተመለሱን። ዝንሳሕ፣ ዝምለስ፣ ሓጢኣት ዝገበረ ተጋገየ እዩ። ኣብ ቆልዓ የለን። ዝብል ቃል ክሳዕ ቁፅሪ 20 ተዛሪብዎም። ሳልሳይ ምዕራፍ ካብ 17 ክሳዕ 20። ራብዓይ ምዕራፍ ንህዝቢ ክነግሩ ከለዉ ካህናትን ሓለቓ ሓለውቲ ቤተ መቕደስን ሰዱቃውያንን መጽዎም። ንህዝቢ ስለ ዝመሃሩ፣ ትንሳኤ ካብ ሙታት ከኣ ስለ ዝሰበኹ ሓሪቖም እቶም ኢዶም ዘርጊሖም ሓዝዎም። ምድሪ መሲ ነበረ እሞ ክሳዕ ንጽባሒቱ ናብ ቤት ማእሰርቲ ኣተውዎም። ካብቶም ነቲ ቃል ዝሰምዕዎ ብዙሓት ኣመኑ። እቶም ዝኣመኑ መን እዮም? ቁፅሪ እቶም ሰብኡት ከዓ ኣስታት 5000 ነበረ ኢሉ። ቆልዑ ወሲኹልካ ሰብኡት እንዲ ዝብለካ ዘሎ። ዝኣመኑ ክንደይ ተወሲኾም በቲ ዝሰበኽዎ? ሓደ ኣካሪቱ ሓሚሙ ዝነበረ ብሽም የሱስ ምስ ኣሕወይዎ ዝተፈጸመ እዩ። ንሳቶም ግን ሒዞም ኣሲሮሞ። በቲ ዝሰበኽዎ ስብከት ግን ሰብኡት ክንደይ? ኣስታት 5000 ሰብኡት ኢሉካ። ሕራይ ሓምሻይ ምዕራፍ ቁፅሪ 12 ክሳዕ 16 ዘሎ ነንብቦ። ብኢድ ሃዋርያት ከዓ ብዙሕ ትምህርትን ተኣምራትን ኣብ ማእከል እቲ ህዝቢ ተገብረ። ኩላቶም ድማ ብሓንቲ ልቢ ሓቢሮም ኣብ ገበላ ሰሎሙን ነበሩ። ካብቶም ካልኦት ደፊሩ ተጸንበሮም ኣይነበረን። እቲ ህዝቢ ግና የኸብሮም ነበረ። ኣስተውዕል ሕጂ ቁፅሪ 14፣ ዝበለጸ እኳ ደኣ ብዙሓት ሰብኡትን ኣንስትን ብጎይታ ዝኣመኑ። እታ ስማዓታ ኣስተውዕል ይብለካ ኣሎ። እንታይ? ብጎይታ ዝኣመኑ ብዙሓት ኣንስትን ሰብኡትን ይውሰኽዎም ነበሩ ኢሉካ። ሰብኡትን ኣንስትን። ምዕራፍ 8 ኸንኺድ። ምዕራፍ 8 ፊልጶስ ናብ ሰማርያ ኸይዱ ወንጌል ምስ ሰበኸሎም ኣጥሚቕዎም እቶም ዝኣመኑ። ሽዑ እንታይ ኢሉ? ኣብ ቁፅሪ 9፣ ስምዖን ዝበሃል ጠንቋል ሰብኣይ ግና ካብ ቀደም ሒዙ ኣብታ ከተማ ነበረ። ንሱ ኸዓ ዓብየ ብምባሉ ንህዝቢ ሰማርያ የስተንክሮም ነበረ። ከምዚ ብዓድኻ ሎሚ ጠንቆልቲ ዘስተንክሩኻ ዘለዉ መዳናገርቲ። ካብ ንእሽቶኦም ክሳዕ ዓብዮም ኩላቶም ከዓ እቲ ዓብይ ዝበሃል ሓይሊ ኣምላኽ እዚ ይብሉ ነበሩ። ተጋግዮም። ጠንቋሊ ክትከዶ ትውዕል ዘለኻ ኣምላኽ ኣሎ ልዕሊ ጠንቋሊ። ከይቀዝፈካ እግዚኣብሔር፣ ከይትርገም፣ ምስ ደቅኻ ከይጠፍእ። ሓያሎ ዘመን ብጥንቁልኡ ስለ ዘስተንከሮም ድማ ጽን ይብሉ ነበሩ። ቁፅሪ 12 ረኣያ ሻምናይ ምዕራፍ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎም ምስ ኣመንዎ። ምስ እምነት ዝተሓዘ ኣሎ ኣስተውዕለሉ። ዝኣመነ እንተጠምቀን እዩ ዝብል። ስማዕ ብሽም የሱስ። ስማዕ፣ ስማዕ፣ ስማዕ። ፊልጶስ ግና ብዛዕባ መንግስቲ ኣምላኽን ብዛዕባ ስም የሱስ ክርስቶስን ኣበሲርዎ ምስ ኣመንዎ፣ ሰብኡትን ኣንስትን ተጠምቁ። ቆልዑ ኢሎምኻ። ስምዖን እኳ ደኣ ባዕሉ ድማ ኣመነ፣ ምስ ተጠምቀ ኸዓ ናብ ፊልጶስ ለገበ። ትምህርትን ተኣምራትን ዓበይቲ ሓይልታትን ክግበር ምስ ረኣየ እውን ተገረመ። ሕራይ ጳውሎስ ድማ ኣብ ታሽዓይ ምዕራፍ እንተ ኣሚንካስ ክጥመቕ ኾነልካ እዩ፣ ንምንታይ ትድንጉ ኢልዎ ተጠሚቑ። መን? ሃናንያ ኣጥሚቕዎ። ሕራይ፣ ምዕራፍ 10 እንዳ ቆርኔሌዎስ ሚእቲ ሓለቓ ንጴጥሮስ ጸዊዕዎ ወንጌል እናሰበኾ ከሎ እንታይ ኢልዎ? ኣብ 43 10ይ ምዕራፍ ብኡ ዝኣምን ዘበለ ኢልዎ። ዝኣምን ዘበለ ብስሙ ሕድገት ሓጢኣት ከም ዝረክብ ኩላቶም ነቢያት ይምስክሩ ኣለዉ። ብኡ ዝኣምን እምነት ብስሙ ሕድገት ሓጢኣት ከም ዝረክብ ኩሎም ነቢያት ይምስክሩ ኣለዉ። ጴጥሮስ ገና እዚ ቃል እዚ ክዛረብ ከሎ ኣብቶም ነቲ ቃል ሰምዕዎ ኩላቶም መንፈስ ቅዱስ ወረደ። እቶም ካብ ወገን ግዝረት ዝኾኑ ምስ ጴጥሮስ ዝመፁ ኣመንቲ ብቋንቋታት ክዛረቡን ንኣምላኽ ከመስግኑን ምስ ረኣይዎም ተገረሙ። ኣብ ኣሕዛብ መንፈስ ቅዱስ፣ ህያብ መንፈስ ቅዱስ ስለ ዝፈሰሰ ከዓ ተገረሙ። ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ፣ ከማና ዓበይቲ 120 እዮም ነይሮም ከማና ዝብሎም ዘሎ ኣብ ግብሪ ሃዋርያት ምዕራፍ 2 ካብ 1 ስጋዕ 4። እቶም 120 ዓበይቲ 12 ሃዋርያት፣ 72 እቶም ኣርድእቲ ዝበሃሉ፣ 36 ቅዱሳት ኣንስቲ። ሽዑ ጴጥሮስ እዚኣቶም ከማና መንፈስ ቅዱስ ካብ ተቐበሉስ ከይጥመቑ ማይ ክኽልክሎም ዝኽእል መን ኣሎ ኢሉ መለሰ። ብስም ጎይታና የሱስ ክርስቶስ ክጥመቑ ድማ ኣዘዘ። ስማዕ፣ ኣዝማዱ ኣኪቡ ጸዊዕዎም። እቶም ዝሰምዑ መንፈስ ቅዱስ ናብ ልዕሊኦም መጺኡ ተጠሚቖም ከዓ። ስማዕታ፣ ስማዕ ኣምለካ ኣለኹ። ኣይትሓሱ። ቃል ኣምላኽ ወጊድካ፣ ሃዋርያት ዝመስረትዎ ገዲፍካ፣ ታሪኽ ሃይማኖት ኣምጺኻ ሰብ ኣይተደናግር። ኣብ ምዕራፍ 18 ኣሎ፣ ኣብ ምዕራፍ 17 ኣሎ። ኣነ ግና ቀጥታ ናብቲ 19 ኸይድ። ኣብ 18 ትንክፍ ከብሎ፣ 18 ቁጽሪ 8፣ ክሪስጳስ እቲ መራሕ ቤት ጸሎት ድማ ምስ ኩላ ስድራ ቤቱ ብጎይታ ኣመነ። ካብ ሰብ ቆሮንጦስ እውን ብዙሓት ሰሚዖም ኣመኑን ተጠምቁን። ዝኣመነን ተጠምቀን ይጽሕፍ። ስማዕ፣ ስማዕ እብለካ ኣለኹ። ኣብ 16 እቲ ወተሃደር ጎይቶተይ ብኡ ክድሕንስ እንታይ ይግባኣኒ? ብየሱስ እመን፣ ንስኻን ቤትካን ክትድሕኑ ኢኹም ምስ በልዎ፣ ምስ ኩላ ስድራ ቤቱ ኣመነ ትብል። ቆልዑ ነይሮም ይኾኑ ኢልካ ሕሱ ኣቢልካ ነዚ ኩሉ ምስክር ቃል ኣምላኽ እተፍርስ ወይ ንርእስኻ። ሊድያ ድማ ኣብኡ ኣላ ምስ ስድራ ቤታ ዝብል። ኣይተደናግር፣ ዝኣመነን ተጠምቀን እዩ። ኣብ 19 12 ዝኾኑ ሰባት ናይ ዮሃንስ ጥምቀት ተጠሚቖም ዝነበሩ ረኺብዎም። ኮነ ድማ ኣጵሎስ ኣብ ቆሮንጦስ ከሎ ጳውሎስ በቲ ላዕላይ ሃገር ሓሊፉ ናብ ኤፌሶን መጸ። ሓያሎ ደቀ መዛሙርቲ ምስ ረኸበ ድማ ምስ ኣመንኩም ሲ፣ ኣታ ሰሚዕ ዘለኻ፣ ምስ ኣመንኩም ሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከኣ ኣይፋልናን፣ መንፈስ ቅዱስ ከም ዘሎ እኳ ኣይሰማዕናን ኢሎም መለስሉ። ንስኻ በየናይ ጥምቀት ደኣ ተጠሚቆም? ምስ ኣመነ እንዲ ሰብ ዝጥመቕ? ተጠመቑ እኮ ይመሲልዎ። ናይ መን ጥምቀት? ንሳቶም ለካ ናይ ዮሃንስ ጥምቀት እዮም ተጠሚቖም። በቲ ኣቐዲሙ ጸራግ መንገዲ ብየሱስ ኣይኮኑን ኣሚኖም ተጠሚቖም። ስለዚ ሽዑ ጳውሎስ፣ እወ፣ ንስኻ በየናይ ጥምቀት ደኣ ተጠመቕኩም በሎም። ንሳቶም ብናይ ዮሃንስ ጥምቀት በልዎ። ሽዑ ጳውሎስ፣ ዮሃንስ በቲ ድሕሪኡ ዝመጽእ ማለት ብየሱስ ክርስቶስ ክኣምኑ እምነት ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታና የሱስ ክርስቶስ ተጠምቁ። ጳውሎስ ኢዱ ምስ ኣንበረሎም ከዓ መንፈስ ቅዱስ ናባታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከዓ ኩላቶም ኣስታት 12 ዝኣኽሉ ነበሩ ኢሉ። ሰሚዕካ ክትከውን ተስፋ ይገብር፣ ኣስተውዒልካ ክትከውን ተስፋ ይገብር። ስለዚ ኣብ ማቴዎስ ከዓ ምስቲ ናይ ማርቆስ ዝኣመነን ተጠምቀን ዝበሎ፣ ማቴዎስ ከዓ ዝኣዘዝኩኹም ኩሉ ክሕሉ እናመሃርኩም ማለቱ፣ ምስ ተጠምቁሲ ዝኣዘዝኩኹም ዘበልኩም ከዓ እናመሃርኩም ደቀ መዛሙርቲ ግበሩ። ቆልዓ ደቀ መዝሙር ይኸውን፣ ይመሃር፣ መደናገሪ። ኣይትሓሱ። ንሃይማኖትካ ኣይትንበር። ንቓል ኣምላኽ፣ ንቓል ሓቂ ንበር። ማቴዎስ 28 ቁጽሪ 17 ጀሚርካ፣ 16 ጀሚርካ ክሳዕ 20 ኣንብቦ። ኣነ ግና ግዜ የብለይን። 19፣ 20። ስለዚ ኺዱ ንኹሎም ኣሕዛብ ብስም ኣቦን ወድን መንፈስ ቅዱስን እናጥመቕኩም ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም። ምስ ተጠምቁ ወንጌል ሰቢኾሞም፣ ብወንጌል ምስ ኣመኑስ ክጥመቑ እዮም። ምስ ተጠምቁ ኸ ዝኣዘዝኩም ኩሉ ክሕልው እናመሃርኩም። እሞ ገይሮሞ ዶ? ኣብ ግብረ ሃዋርያት ሳልሳይ ምዕራፍ ርኢኻዮ ዶ? ልቦም ተረቲዑ። ኣብ ምዕራፍ 10 ክንዳ ቆርኔሌዎስ ርኢኻዮ ዶ? ኣብ ኤፌሶን ከ ርኢኻዮ ዶ? ግብረ ሃዋርያት 19። ደቀ መዛሙርቲ ግበርዎም ኩሉ፣ እንሆ ድማ ኣነ ክሳዕ መወዳእታ ዓለም ምሳኻትኩም እየ ኢሉ። እሞ ስለምንታይ ደኣ ተጋግዮም? ዘይኮነ ትርጉም እናሃቡ ወንጌል ዮሃንስ ሳልሳይ ምዕራፍ ቁጽሪ 5፣ የሱስ ከኣ መለሰ፣ ብሓቂ ብሓቂ እብለካ ኣለኹ፣ ካብ ማይን መንፈስን እንተዘይተወልደ ናብ መንግስቲ ኣምላኽ ክኣቱ ዝኽእል የልቦን። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ መንፈስ እዩ። ካብ ላዕሊ ክትውለድ ብግዲ እዩ ስለ ዝበልኩኻ ኣይትገረም። እሞ ካብ ላዕሊ ክውለድ እኮ ክኣምን ኣሎ። ኣብቲ ታሕቲ 16፣ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእሲ ንወዱ በጃ ክሳዕ ዝህብ ክሳዕ ክንድዚ ንዓለም ኣፍቀራ ኢሉ። ብ19፣ እቲ ፍርዲ እዚኡ ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ። እሞ ቆልዓ ግብሩ ፈልጥ ድዩ? ኣታ ኣይትሓሱ። ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ። እቲ ሓቂ ዝገብር ግና፣ ናብ ሓቂ ዝመጽእ ግና ብኣምላኽ እተገብረ እዩ። ኣምላኽ እዩ ኣብኡ ዝጅምር ግብሩ። ግብሪ ኣምላኽ ኣባና ዝጅምር እግዚኣብሔር እዩ። ምስ ኣመና ምን ጽቡቕ ፍቓዱ እግዚኣብሔር ተመስገን ይኹን። ነዚ ማይን መንፈስን ጥምቀት ገይሮሞ ትሕሱ ኣለኻ። ንኒቆዲሞስ ይዛረቦ ዘሎ እሞ ኣብ ዘጸኣት 28 መጀመርያ ካህናት ክገብሮም ከሎ እግዚኣብሔር ንበዓል ኣሮን ክጽውዖም ከሎ ኩሉ ነፍሶም ይተሓጸቡ ኢሉ። ስማዕ፣ ብድሕሪኡ ኸ ናብ ቤት መቕደስ ክኣትዉ ከለዉ ኢዶምን እግሮምን ይተሓጸቡ። እቲ ኢዶምን እግሮምን ዝሕጸብዎ ኩሉ ግዜ ክኣትዉ ከለዉ፣ እቲ ሓንሳእ ዝሕጸብዋ ግን ንሳ ካህናት ንኽኾኑ ንእግዚኣብሔር ከገልግሉ እዩ እሞ ብመንፈስ ናይ ዳግም ምውላድ እያ ተመልክት። ዘጸኣት 28 እንደገና ዘጸኣት 30። ስለዚ ነዚ ኣይሁዳዊ ይርድኦ እዩ። ወይ ድማ ሕዝቅኤል 36 ጽሩይ ማይ ክነጽገልኩም እየ፣ ካብ ጣዖታትኩም ከዓ ከጽርየኩም እየ ዝበሎ ቃል እዩ። ብቓል ኣምላኽ ይጸሪ ሰብ ሽም የሱስ። ስለዚ እቲ ማይ ኣብ ወንጌል ዮሃንስ ብምሉእ ቃል ኣምላኽ እዩ። ስማዕ፣ ኣብ ራብዓይ ምዕራፍ ሽዑ ሳምራዊት ይረክብ። ማይ ኮታ ስእኒ ይብላ። ድሓር ንስኻ ኣይሁዳዊ ኣነ ሳምራዊት ከመይ ጌርካ ትሓተኒ ኢላቶ። እዚ ዝሓተኪ ዘሎ መን ምዃኑ እንተትፈልጢ ካብኡ ምለመንክዮ፣ ዘይነጽፍ ማይ ክምሃበኪ ነይሩ። ሃበኒ ኢላቶ። እቲ ማይ ክርስቶስ እዩ። ተቐቢላቶ። ቃል ኣምላኽ እዩ። ብቓል ኣምላኽ ዳግም ትውለድ። ኣበይ? ያዕቆብ ምዕራፍ 1:18 ብቓል ሓቂ በኹሪ ፍጥረቱ ክንከውን ዝወለደና ብሩኽ ይኹን ኢሉ። ካብ ዘይጠፍእ ዘርኢ ኸዓ ኢሉ እታ ቀዳማይ ጴጥሮስ ምዕራፍ 1 ካብ 20 ክሳዕ 23 ኣንብቦ። ክሳዕ ኣቦ ከለኻ ሽዑ ኸ ምዕራፍ 2 ነቲ ሕዋስ ዘይብሉ መንፈሳዊ ጸባ ብሃጎ። መንፈሳዊ ጸባ ቃል ኣምላኽ። ብቓል ኣምላኽ ንውለድ፣ ብቓል ኣምላኽ ንዓቢ። ስማዕ፣ ኣይተደናግር። ስለዚ ኣብ ወንጌል ዮሃንስ ብምሉኡ ማይ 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 ዝብሎ ምስ ቃል ኣምላኽ ተተሓዘ። ኣብ ምዕራፍ 7 ጸምአ እንተሎ ናባይ ይምጻእ፣ ብኸምኡ ኸዓ ማይ ህይወት ይስተ። ብዛዕባ መንፈስ ቅዱስ፣ ብዛዕባ እቲ ክቕበልዎ ዘሎ። ሸውዓይ ምዕራፍ ክንደይ? ካብ 37 ክሳዕ 39። ደሓርከ ኣብ ምዕራፍ 13 እግሮም ሓጺብዎም። ኣብኡ እንታይ ተዛሪቡ መሲሉካ? ኣብቲ ወንጌል ዮሃንስ ዘሎ ማይ ብምሉኡ ምስ ቃል ኣምላኽ ዝኸይድ ከም ዝኾነ ክትፈልጥ። ስማዕ፣ ስማዕ። ዋላ ምዕራፍ 9 ናብ ሰሊሆም ማይ ኬድካ ተሓጸብ። ዋላ እቲ ማይ ዝንቀሳቐስ ዝነበረ ኣብ ወንጌል ዮሃንስ ምዕራፍ 5 ናብኡ ዝኣተወ ዝሓዊ ዝነበረ ምሳሌያዊ ቋንቋ እዩ። ስማዕ። ስለዚ ምዕራፍ 13 እንታይ ኢሉ? ኣብ ምዕራፍ 13 ርእሰይ እግረይ ሕጸበኒ ኢልዎ። ድሓር የሱስ ኣብ 10 እንታይ ኢልዎ? የሱስ ከዓ እቲ ተሓጽበ፣ መጀመርያ ትሕጸብ ማለት እዩ። ከምቲ ኣብ ዘጸኣት 28 ዘሎ ምስ ተሓጸብካ ብድሕሪኡ ግን እግሮምን ኢዶምን ይሕጸቡ። ኣብ ሓድሽ ኪዳን ግን እግሮም ምሕጻብ የድልዮም። እንታይ ኢሉ? እቲ ተሓጽበ ድሮ ፓስት ተንስ ኩሉ እንቱ ንጹህ እሞ ብጀካ ኣእጋሩ ምሕጻብ ኣየድልዮን። ኩሉ ግዜ ከገልግል ከሎ ግና ኣእጋሩ ይሕጸብ። ኣብ ብሉይ ኪዳን ግን ኣእዳዎምን ኣእጋሮምን ይሕጸቡ። ስማዕ፣ ኣስተውዕል። ምዕራፍ 15 ኣነ ናይ ሓቂ ጉንዲ ወይኒ እየ፣ ተኻሊኡ ኸ ኣቦይ። እንታይ ኢሉ ሽዑ? ንስኻትኩም ከዓ ሳላቲ ዝነገርኩም ቃል ድሮ ንጹሃት ኢኹም። ዘንጽህ ቃል ማይ፣ ኤፌሶን 5:25 ክሳዕ 27 ዘሎ። ብቓሉ ገይሩ ብምሕጻብ ማይ ምስ ኣጽረያ። ቲቶስ ሳልሳይ ምዕራፍ ካብ 4 ስጋዕ 7። ብምሕዳስ፣ ብምሕጻብ ሓድሽ ልደትን ዳግም ክትውለድ ትሕጸብ ብቓል ኣምላኽ። ትጸሪ ከም ቃል ኣምላኽ ይሓጽብ ካብ ረስሓት፣ ካብ ሓጢኣት፣ ካብ ነውሪ። ብምሕዳስ መንፈስ ቅዱስ እዩ ዘድሓነና እምበር ብግብርና ኣይኮነን። ብምሕጻብ ሓድሽ ልደት ልክዕ ምስ ዮሃንስ ይኸይድ፣ ልክዕ ምስ ያዕቆብ ይኸይድ፣ ልክዕ ምስ ጴጥሮስ ይኸይድ። ኣስተውዕል እብለካ ኣለኹ። ኣስተውዕል እምበር እዚ ኸ ፈለጥና ምጥማቕ ኣብ ብማይ ምስ መንፈስ ቅዱስ ተተሓዘ። ካብ ጎድኑ ኸዓ ምዕራፍ 21፣ ምዕራፍ 20፣ ምዕራፍ 19 ወንጌል ዮሃንስ ደምን ማይን ወፀ ዝብለካ ንሱ ድማ ንምፅራይ፣ ንምንፃህ፣ ንምሕፃብ፣ ብቓሉን ብደሙን ንሕፀብ። ስብሓት ንስሙ ይኹን። ስብሓት ንስሙ ይኹን። እምበር ታሪኽ ቤተ ክርስቲያን ዘተኣታተዎ እዩ ምሕፃብ ናይ ቆልዓ። ኣብ ሮሜ ግን እንታይ ኢሉ? ቆልዓ ሓጢኣት ከም ዘይብሉ። ሮሜ ሻውዓይ ምዕራፍ፣ ሮሜ ሻውዓይ ምዕራፍ እንታይ ኢሉ? ኣስተውዕል፣ ስማዕ፣ እንታይ ዝብል ቃል ኣሎ? ሓጢኣት፣ ቁጥሪ 8፣ ብዘይ ሕጊ ምዉት እሞ፣ እቲ ሓጢኣት ብትእዛዝ ምኽንያት ወሲዱ ትምኒት ዘበለ ኣለዓዓለለይ። ሕጊ ኣብ ቆልዓ ዝዓዪ ምስ ዓበየ እዩ ትምኒቱ ከለዓዕል። ኣብ ቆልዓ ክሳዕ ወዲ 7፣ ክሳዕ ወዲ 10 ትምኒት ኣይለዓዓልን እዩ። እታ ሕሱ ሕጊ ኣብ ቆልዓ ዝዓዪ ትምኒቱ፣ እቲ ኣብ ናይ ኣዳም ባህሪ ኣብ ውሽጢ ዘሎ ዝንቓንቖ ምስ ረኸበ እዩ። ቁጥሪ 9፣ ቀደም ብዘይ ሕጊ ከለኹ ኣነ ህያው ነበርኩ። ብዘይ ሕጊ እንታይ ማለት እዩ? ሕጊ ኣባይ ኣፕላይ ተግባራዊ ከይኮነ ከሎ ህያው ነበርኩ። ትእዛዝ ምስ መጸ ግና ሓጢኣት ህያው ኮነ፣ ኣነ ኸዓ ሞትኩ። ኣብ ውሽጢ ዝነበረ ትምኒት ተለዓዒሉስ ንሓጢኣት ኣውዲቕዎ እዩ ዝብል ዘሎ። ስማዕ፣ ኣስተውዕል። ከከም ግብሩ እዩ ዝብል እሞ፣ ዓይኒ ክንዲ ዓይኒ፣ ስኒ ክንዲ ስኒ እሞ፣ ቆልዓ ዓይኒ ኣየጥፍእ፣ ስኒ ኣይሰብር። ከከም ግብሩ ክፈርዶ እየ ዝብል ጎይታ፣ ከከም ግብሩ። ስለዚ ኣብ ራእይ ዮሃንስ 20 ኣንብቦ፣ ቁጽሪ 11፣ መጽሓፍቲ ተገንጸለ፣ ዓበይትን ንኣሽቱን ድማ ከከም ግብሮም ተፈርዱ እዩ ዝብል። ብግብሩ ኣይፍረድን እዩ ቆልዓ። ኣብ መንግስቲ ኣምላኽ ቆልዓ የለን። ስለዚ ምጥማቕ ኣየድለን እዩ። ክኣምን ኣለዎ፣ ክዓቢ ኣለዎ። ወንጌል እዚ እዩ ወድሓንካ። እግዚኣብሔር ተመስገን ይኹን። ክንጽሊ ኢና። እግዚኣብሔር ይባረኽ። ንሕሙማት ክጽሊ እየ። ጎይታይን ኣምላኸይን፣ በዚ ሕጂ ጽበዩኻ ዘለዉ፣ ኣሚኖምኻ ዘለዉ፣ ኣብቲ ዝሕሞም እግዚኣብሔር ኢዶም ዘንብሩ፣ በየሱስ ስም ሕማሞም ይቀንጠጥ፣ በየሱስ ስም መርገሞም ይሰበር፣ በየሱስ ስም ናይ ስምካ ሓይሊ ነቲ መርገም፣ ነቲ ሓጢኣት፣ ነቲ ሕማም፣ ነቲ ረስኒ፣ ነቲ ዘጨንቖም ዘሎ ሰይጣን በየሱስ ስም ክንቀል፣ በየሱስ ስም ክብንቆስ፣ በየሱስ ስም ሓዊ መጺኣ ክትበልዖ ንጽሊ ብየሱስ ክርስቶስ ስም። ኣብታ ትኣምን ህያው ስምካ፣ ህያው ቃልካ ሰዲድካ ክትፍውስ፣ ከተናግፍ ጽሊ ኣለኹ። ብሽም የሱስ ተስኢ፣ ብሽም የሱስ ተስኢ፣ ብሽም የሱስ እመን፣ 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 እመን።